ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዓርቢ 10 ሕዳር ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ንበዓልቲ ቤቱ ኣብ ብልዕታ ዘቃጸለ ኢትዮጵያዊ ብጽኑዕ ማእሰርቲ ተፈሪዱ። ክልላት ኣምሓራን ትግራይን ኣብ ዝሰሓባሉ ከባቢታት ብነበርቲ ዝተመርጸ ምምሕዳር ክመሓደር ይግባእ ተባሂሉ። ስዑዲ ዓረብ ንመራሕቲ ኢትዮጵያን ኤርትራን ዝሓቖፈ ዋዕላ መራሕቲ ኣፍሪቃ ተቃንዐ። ዕጡቕ ፍልስጤማዊ ጉጅለ ጅሆ ካብ ዝተታሕዙ እስራኤላውያን ዘርኢ ቪድዮ ዘርጊሑ። ኣብ መንጎ ጥሪ 2022 ክሳብ ሓምለ 2023 69 ጋዜጠኛታት ከም ዝተቐተሉን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ንበዓልቲ ቤቱ ኣብ ብልዕታ ዘቃጸለ ኢትዮጵያዊ ብጽኑዕ ማእሰርቲ ተፈሪዱ። ኣብ ክልል ኦሮሚያ ዞባ ምዕራብ ሃረርጌ ሓደ ውልቀ ሰብ ምስ በዓል ቤቱ ብዝተፈጥረ ምስሓብ ኮነ ኢሉ ናይ መፍረ ኣካላታ ብሓዊ ኣቃጺሉ ብዝብል ክሲ ጽኑዕ ማእሰርቲ ተፈሪድዎ። እቲ ተኸሳሲ ኣደ ክልተ ደቁ ንዝኾነት በዓልቲ ቤቱ ብልዕታ ብምንዳድ ጭካነ ዝመልኦ ተግባር ፈጺሙ ክብል መርማሪ ፖሊስ እቲ ከባቢ ሳጅን ኣሕመድ ሱፍያን ተዛሪቡ። እቲ ተግባር ኣብ ዝሓለፈ ዓመት 4 ሓምለ 2015 ብግዜኡ ተፈጺሙ። እቲ ውልቀ ሰብ ነቲ መጥቃዕቲ ክፍጽም ምኽንያት ዝገበሩ ድማ ምስ በዓል ቤቱ ምሳይ ደቅሲ ኣይድቅስን ብዝብል ምጭቕጫቅ ከም ዝኾነ ጸብጻብ ፖሊስ ይሕብር። ከም ውጽኢቱ ድማ ተኸሳሲ ንበዓል ቤቱ ኣብ ብልዕታ ክፋል ሰለፋን ሕቖዋን ሓዊ ብምንዳድ ኣብ ልዕሊኣ ከቢድ ጉድኣት ከም ዘውረደ ነቲ ጉዳይ ዝከታተል መርማሪ ፖሊስ ገሊጹ። ኣብ ከባቢ ገጠራት ኣብ ገዛኻ ዕንጨይቲ ምንዳድን እቲ ሓዊ ደጒልካ ምጽናሕን ልሙድ ተግባር እዩ። ስለዚ ተኸሳሲ እውን እቲ ክትዕ ምስ ተላዕለ ሓዊ ዝነበሮ ዕንጨይቲ ኣልዒሉ ኣብ ዝተፈላለየ ክፋል ኣካላታ ኣንዲድዋ ይብል ሳጅን ኣሕመድ። እቲ ገበን ካብ ዝፍጸም ድሕሪ ቁሩብ ሰዓታት ከኣ እቲ ንበዓል ቤቱ ብኸቢድ ዘቑሰለ ወዲ 21 ዓመት ውልቀ ሰብ ብፖሊስ እቲ ከባቢ ኣብ ትሕቲ ቀይዲ ኣትዩ ምርመራ ተኻይደሉ። ጉዳዩ ከኣ ኣብ ቤት ፍርዲ እቲ ከባቢ ክረአ ጸኒሑ። ተኸሳሲ ዝፈጸሞ ገበን ብሰብኣውን ሕክምናውን መርትዖታት ምስ ተረጋገጸ ቤት ፍርዲ እቲ ወረዳ ብዕለት 28 ጥቅምቲ 2016 ብግእዝ ኣብ ዝወዓለ መጋባእያ ብ5 ዓመትን 6 ወርሕን ጽኑዕ ማእሰርቲ ክቕጻዕ ተፈሪዱ። እቲ ውልቀ ሰብ ብዝፈጸሞ ተግባር ኣብ ልዕሊ በዓልቲ ቤቱ ከቢድ ኣካላውን ስነ ኣእምሮኣውን ጉድኣት ዘውረደን ክብርታት እቲ ሕብረተሰብ ዝጠሓሰን ብምዃኑ እቲ ኣብ ልዕሊኡ ዝተበየነ ፍርዲ ንኻልኦት ዘምህር እዩ ክብል ነቲ ጉዳይ ዝተኸታተለ መርማሪ ተዛሪቡ። ብተወሳኺ እታ ብሰብኣያ ብዝተፈጸመ መጥቃዕቲ ጉድኣት ዝወረዳ ሰበይቲ እውን ኣብ ዝሓለፉ ኣዋርሒ ሕክምናዊ ደገፍን ክትትልን ስለ ዝተገብረላ ኣብዚ እዋን ኣብ ጥዕናኣ ምምሕያሽ ከም ዘርኣየት ገሊጹ። ክልላት ኣምሓራን ትግራይን ኣብ ዝሰሓበሉ ከባቢታት ብነበርቲ ዝተመርጸ ምምሕዳር ክመሓደር ይግባእ ተባሂሉ። ኣብ ክልላት ኣምሓራን ትግራይን ዕጫ ናይቶም ዝሰሓቡ ከባቢታት ክልላት ኣምሓራን ትግራይን ክሳብ ብረፈረንደም ዝውሰን መንግስቲ ፌደራል ኣብቶም ከባቢታት ብነበርቲ ዝመረጽዎ ምምሕዳር ንምቋም መምርሒ ከም ዝሃበ ኣፍሊጡ። መንግስቲ ፌደራል ንመጀመርታ ዓመት ምፍራም ስምምዕ ሰላም ኣብ ዘውፅኦ መግለጺ፣ መንግስቲ ፌደራል ነቲ ስምምዕ ንምትግባር ልዕሊኡን ኪኑን ከም ዝኸደ ገሊጹ። ብሕገ መንግስቲ ፌደራል መንግስቲ ዝተዋህበ መሰላት ዝሓለወ ክኸውን እንከሎ፣ ስምምዕ ሰላም ፕሪቶርያ ብተደጋጋሚ መንግስቲ ፌደራል ኣብ ከተማ መቐለ ሓያሎ ዕጡቓት ሓይልታት ጸጥታ ከዋፍር ከም ዝኽእል ብተደጋጋሚ እኳ እንተገለጸ፣ መንግስቲ ግን ካብ ምዝራብ ሓሊፉ ዝገብሮ ከም ዘየለ ናይቲ ከባቢ ነበርቲ የመልክቱ። መንግስቲ ፌደራል ምትእምማን ንምፍጣር ኣብ ስምምዕ ሰላም ዝተቐመጡ ኩሎም ኣጽዋር ንምፍታሕ ዝተወሰነ ግዜ ምሕዳግ ከም ዝተቖጠበ እቲ መግለጺ ሓቢሩ። ኣብ መንጎ ክልላት ኣምሓራን ትግራይን ዘሎ ጉዳይ ዝሰሓቡ ከባቢታት ንምፍታሕ መንግስቲ ፌደራል ክልቲኤን ክልላት ብቐረባ ብምቕራብ ነቶም ዝሰሓቡ ከባቢታት ሰላማውን ሕጋውን መፍትሒ ክረኽበሎም ከም ዝገበረ እቲ መግለጺ የረድእ። እቲ ምስሓብ ንምፍታሕ ኣብ ሕገ መንግስቲ ሃገር ዝተመስረተ ንጹር መፍትሒ ተተኺሉ ኣሎ። ሓደ ካብኡ ድማ ካብቶም ኣብ ክልቲኡ ዞባታት ዝሰሓብ ከባቢታት ዝተመዛበሉ ነበርቲ ናብ ዓድታቶም ተመሊሶም ናይ ሕርሻ ስርሖም ክቕጽሉ ዝብል ኣንፈት እቲ መግለጺ ሓቢሩ። እቲ መግለጺ ወሲኹ ኣብ መጻኢ ዕድል ናይዞም ዝሰሓብ ከባቢታት ናይ መወዳእታ ውሳነ ንምውሳን ብመሰረት ሕገ መንግስቲ ደረጃ ብደረጃ ምርጫ ተኻይዱ ኣሎ ኢሉ። ኣብ መጻኢ ኣብ ዝካየድ ምርጫ ቀዋምን ናይ መወዳእታ መፍትሕን ክሳብ ዝፍለጥ ብነበርቲ ኣኽበርቲ እቶም ዝሰሓቡ ከባቢታት ዝተመርጹ ምምሕዳራት ከባቢ ክቐውምን ንጥፈታት ጸጥታን ኣኽበርቲ ሕግን እቶም ከባቢታትን ናብ ሓይልታት ጸጥታ ፌደራል መንግስቲ ክሰጋገሩ ተወሲኑ ኣሎ። ማዕረ ማዕሪኡ ፕሬዚደንት ግዝያዊ ምምሕዳር ክልል ትግራይ ኣቶ ጌታቸው ረዳ ኣብ ዝሃቦ መግለጺ፣ እቲ ክልል ምስቶም ዝሰሓቡ ከባቢታትን ተመዛበልቲ ነበርትን ብዝምልከት እቲ ምምሕዳር ኣብ መፍትሒ ዘለዎ መርገጺ ዘንጸባርቕ እዩ ክብል ገሊጹ። ተመዛበልቲ ነበርቲ ናብ ዓድታቶም ክምለሱ ጥራይ ዘይኮነስ፣ ኣብ ተመሳሳሊ ከባቢ ንዝርከቡ ደቀባት ነበርቲ ትግራይ እውን ምቹእ ሃዋህው ክፍጠር ይግባእ ክብል ወሲኹ ገሊጹ። ግዝያዊ ምምሕዳር ክልል ትግራይ ምስ መንግስቲ ፌደራል ምትሕብባር ተመዛበልቲ ናብ ዓድታቶም ንምምላስ ምምሕዳራት መሓውራት ንምቋምን ዘድሊ ኩነታት ንምፍጣር ይሰርሕ ከም ዘሎ ተገሊጹ። ስዑድ ዓረብ ንመራሕቲ ኢትዮጵያን ኤርትራን ዝሓቖፈ ዋዕላ መራሕቲ ኣፍሪቃ ተቃንዕ። ንግስነት ስዑድ ዓረብ ንሓያሎ መራሕቲ ኣፍሪቃ ዝሓዘ ዋዕላ ኣፍሪቃ ስዑድ ዓረብ ሎሚ 10 ሕዳር 2023 ኣብ ሪያድ ጀሚራ ኣላ። ኣብዚ ዋዕላ ትማሊ ሓሙስ ናብታ ሃገር ዝኣተወ ፕሬዚደንት ኤርትራ ኣቶ ኢሳያስ ኣፈወርቅን ሎሚ ናብቲ ዋዕላ ዝነቐለ ቀዳማይ ሚኒስትር ኢትዮጵያ ኣብይ ኣሕመድን ይሳተፉ ኣለዉ። ኣብቲ ትማሊ ሓሙስ ናብታ ሃገር ዝኣተወ ጉጅለ ኤርትራ ንሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት፣ ሚኒስትሪ ንግድን ኢንዱስትሪን ኤርትራ ኣቶ ነስረዲን በኺት ዝሓዘ ክኸውን እንከሎ፣ ካብ መንጎቶም ናብዚ ዋዕላ ምስ ቀዳማይ ሚኒስትር ኢትዮጵያ ዝተጓዕጹ ድማ ሚኒስትር ፋይናንስ ኢትዮጵያ ኣቶ ኣሕመድ ሽደ ይርከቦም። ከም ጸብጻብ መንግስታዊ ምንጭታት፣ ሚኒስትር ፋይናንስ ኣቶ ኣሕመድ ሽደ ምስ ሚኒስትር ነዳድን ጸዓትን ስዑድ ዓረብ ናይ ሓባር መዘከር ፈሪሞም ኣለዉ። ዋዕላ ሪያድ ኣብ መንጎ ስዑድ ዓረብን ኣፍሪቃን ዝህሉ ፖለቲካዊ፣ ቁጠባዊ፣ ባህላውን ጸጥታውን ጉዳያት ንምዝታይ እዩ። ኣብ ኣፍሪቃ ሰፊሕ ወፍሪ ትገብር ከም ዘላ ትፍለጥ ስዑድ ዓረብ፣ ነዚ ዋዕላ ምኽንያት ብምግባር ናይ ልዕሊ 500 ሚልዮን ዶላር ወፍሪ ክትገብር ምዃና ኣፍሊጣ ኣላ። እቲ ብስዑዲ ወጺኡ ዘሎ ባጀት ኣብ ምህናጽ ትሕተ ቅርጽን ጸዓትን ዝውዕል ምዃኑ ሮይተርስ ሓቢሩ። ኣብዚ ሓባራዊ ስምምዕ ካብ መንጎ ኣትየን ዘለዋ ሃገራት ኣፍሪቃ፣ ኢትዮጵያ፣ ጋና፣ ናይጀርያ፣ ሞዛምቢክ፣ ሴኔጋልን ቻድን ምዃነን ዜና ሮይተርስ ጠቒሱ። ዕጡቕ ፍልስጤማዊ ጉጅለ ጅሆ ካብ ዝተታሕዙ እስራኤላውያን ዘርኢ ቪድዮ ዘርጊሑ። ዕጡቕ ፍልስጤማዊ እስላማዊ ጂሃድ ዝተባህለ ጉጅለ ጅሆ ተታሒዞም ዝተወሰዱ ክልተ እስራኤላውያን ዘርኢ ቪድዮ ዘርጊሑ። እቲ ጉጅለ ሓንቲ ጓል 77 ዓመት ጓል ኣንስተይትን ሓደ ወዲ 13 ዓመት ወድን ብሰብኣውን ሕክምናውን ምኽንያት ክፈትሕ ድሉው ምዃኑ ገሊጹ። እንተኾነ ግቡእ ስጉምትታት ዝበሎም እንተተማሊኡ ጥራይ ክፈትሖም ምዃኑ ኣተንቢሁ ኣሎ። መንግስቲ እስራኤል ነቶም ቪድዮታት ኣገዳሲ ናይ ህይወት ምልክት ክብል እኳ እንተገለጾም፣ እቶም ጅሆ ዝተታሕዙ ክፍትሑ ድዮም ኣይክፍትሑን ክገልጽ ኣይደለየን። ኣብቲ ቪድዮ እቶም ክልተ ጅሆ ዝተታሕዙ ሰባት ኣብ ቅድሚ ካሜራ ክዛረቡ ዘርኢ እዩ። እታ ጓል ኣንስተይቲ ሃና ካቲሰር ዝተባህለት ኣብ ሰብዓታት ዕድመ ትርከብ ኮይና፣ ኣብ ዓረብያ ስንኩላን ኮፍ ኢላ እያ ትረአ። ምንቅስቓስ ሓማስ ብ7 ጥቅምቲ ንእስራኤል ኣብ ዘጥቅዓሉ እዋን እያ ካብ ኪቡትዝ ኒር ኦዝ ዝተባህለ ከተማ ተጨውያ። እቲ ካልኣይ እውን ካብ ተመሳሳሊ ቦታ ዝተወሰደ መንእሰይ ወዲ እዩ። ኣብታ ዝተዘርግሐት ቪድዮ ክልቲኦም ጅሆ ዝተታሕዙ ንቀዳማይ ሚኒስተር እስራኤል ቤንያሚን ኔታንያሁ ብትሪ ይነቕፍዎም። እንተኾነ ተገዲዶም ድዮም ዘንብቡ ነይሮም ግን ንጹር ኣይኮነን። ኣቐዲሙ ፕሬዚደንት እስራኤል ኢሳቅ ሄርዞግ ንገለ ካብቶም ኣብ ቃዛ ጅሆ ተታሒዞም ዘለዉ ንምፍታሕ ስምምዕ ክግበር ይኽእል እዩ ንዝብል ጸብጻብ ነጺግዎ። ሰራዊት እስራኤል 242 ሰባት ብጉጅለ ሓማስ ጅሆ ተታሒዞም ከም ዘለዉ ይገልጽ። ኣርባዕተ ጅሆ ዝተታሕዙ ሰባት ክፍትሑ እንከለዉ፣ ካልኦት ድማ ብሓይልታት እስራኤል ሓራ ወጺአን እየን። ሓማስ ነቶም ጅሆ ዝተታሕዙ ሰባት ኣብ ውሽጢ ቃዛ ኣብ ውሑስ ቦታን ገላርያታትን ሓቢእዎም ከም ዘሎ ይግለጽ። ሰራዊት ምክልኻል እስራኤል ቅድሚ ሕጂ እቶም ጅሆ ዝተታሕዙ 20 ህጻናትን ካብ 10 ክሳብ 20 ዝዕድሚኦም፣ ከምኡውን ልዕሊ 60 ዓመት ዝዕድሚኦም ከም ዝርከብዎም ሓቢሩ ነይሩ እዩ። ፕሬዚደንት ሄርዞግ ብሓሙስ ኣብ ዝሃቦ መግለጺ፣ ብዛዕባ ፍታሕ እዞም ጅሆ ዝተታሕዙ ንጹር ዝኾነ ሓበሬታ ኣይሃበን። ቀዳማይ ሚኒስተር ቀጠር ኣብ ዶውሓ ምስ ሓለፍቲ ስለያ ኣሜሪካ ሲኣይኤን ሞሳድን ኣኼባ ኣብ ዘአንገደሉ እዋን፣ ተወሳኺ ጅሆ ካብ ዝተታሕዙ ነጻ ንኽወጹ ኣብ ዝምልከት ጉዳይ ንምስምማዕ ከም ዝተዘራረቡ ጸብጻባት ይሕብሩ። ኣብ መንጎ ጥሪ 2022 ክሳብ ሓምለ 2023 69 ጋዜጠኛታት ተቐቲሎም። ጸብጻብ ዩኔስኮ ከም ዘመልከቶ፣ ኣብ መንጎ ጥሪ 2022 ክሳብ ሓምለ 2023 ኣብ 10 ሃገራት 69 ጋዜጠኛታት ከም ዝተቐተሉ ይሕብር። ብደረጃ ዓለም እቶም ዘይተፈትሑ ጉዳያት ቅትለት ጋዜጠኛታት ካብ ነፍሲ ወከፍ 10 ፍጻሜታት ኣስታት ትሽዓተ ዝሕዙ ኮይኖም፣ ብፍላይ ኣብ 2 ሕዳር መበል 10 ዓመት ዝኽሪ ኣህጉራዊ መዓልቲ ንገበናት ኣንጻር ጋዜጠኛታት ዝፍጸም መቕጻዕቲ ንምውጋድ ኣብ ዝተረኸበሉ እዋን ኣዝዩ ዓቢ ቁጽሪ እዩ ተባሂሉ። ብመሰረት ጸብጻብ ዋና ዳይሬክተር ድሕነት ጋዜጠኛታት ዩኔስኮ፣ ላቲን ኣሜሪካን ካሪብያን ዝበዝሕ ቅትለት ጋዜጠኛታት ዘለወን ሃገራት ኮይነን ይቕጽላ ኣለዋ። ኣብ መንጎ ጥሪ 2022 ክሳብ ሓምለ 2023 ኣብቲ ዞባ ካብ 10 ሃገራት ዝመጹ 69 ጋዜጠኛታት ከም ዝተቐተሉ ኣሃዛት ዩኔስኮ ይሕብሩ። ዩኔስኮ መሻርኽቱን ህጹጽ ኣድላይነት ስጉምቲ ብምግንዛብ፣ ብዕለት 3 ሕዳር 2023 ኣብ ዋሽንግተን ዲሲ ተኣኪቦም ኣቓልቦን ደገፍ ማሕበረሰብን ዓለም ጸዊዖም እዮም። እቲ ዘተ ኣብ ስደት ጋዜጠኛታት ዘጋጥም ብድሆታትን ዝደልይዎ ደገፍን ኣብ ላቲን ኣሜሪካን ካሪብያን ዝካየድ ዘሎ ክልተ ተበግሶታት ዩኔስኮን ገሊጹ። እዚ ብኣህጉራዊ ፕሮግራም ልምዓት ርክብ ዩኔስኮ ዝድገፍ ፕሮጀክት ካብ ፈረንሳ፣ ሆላንድ፣ ፖላንድን ብዝገብሮ ኣበርክቶ ኣብ 2022 እዩ ጀሚሩ። ኣብ ግጭትን ተመዛበልትን ዲያስፖራ ንጋዜጠኛታት ኣቃልቦ ንገብር፣ ኣብ ዩክሬን፣ ፓኪስታን ንጋዜጠኛታት፣ ኣፍጋኒስታን ንሱዳን መጽለሊ ናይ ስራሕ ቦታታት ስራሕ ንምቕጻል ዘድልዩ ጋንታታት ከምኡውን ዕድላት ስልጠና ከምኡውን ሕጋዊ ስነ ኣእምሮኣውን ደገፍ ንምሃብ ፈተነ ይቕጽል ኣሎ ይብል። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።